ደጋጊምኪ ድመቒ ከም ሓቂ። ንዓኻ እየ፣ ኮላይ ንዓኺ። ሎማዓንቲ ኣዝዮም ኣገደስቲ ትሽዓተ ነገራት መዓልታዊ ንነብስኻ ክትነግራን ክትብላን ዘለካ ክነግረካ እየ። ኣነ ርግጸኛ እየ እዞም ምኽርታት እዚኦም ከም ዝሕግዙኻ። ቅድሚኡ ግን ኣብዚ ቻነል ሳብስክራይብ ግበር። ናብ መቕርብካን ኣዝማድካን ኣዕሩኽትኻን ኣፍቃሪትካን ኣደኻን ሓፍትኻን ድማ ሸር በለሎም። ቅድሚ ምጅማረይ ሓደ ነገር ክሓተካ። እቲ ዝበለጸ ህይወትካ ክትነብር ድሉው ዲኻ? ብቑም ነገር እየ ዝሓተካ ዘለኹ። ብዕምቆት ሕሰበሉ። ብሓቂ ድሉው ዲኻ? ኣብ ነፍሲ ወከፍ መዓልቲ ብውዕዉዕ ናይ ተስፋ ስምዒት ክትበራበርን ንገዛእ ርእስኻ ናብ ሓደ ዝበለጸ ነገር ንምብጻሕን ድሉው ዲኻ? ድሉው እንተኾንካ፣ ኣእምሮኻ ንምስልጣን፣ መንፈስካ ንምምጋብ ዝጠቕሙ መዓልታዊ ንነብስኻ ክትነግራ ዘለካ ትሽዓተ ነገራት ክነግረካ እየ። እዘን ትሽዓተ ሓቅታት እዚኤን ንነብስኻ ክመርሓ፣ ትኹረትካ ክትሕዝን ብሓቂ መን ምዃንካ ክትፈልጥን ሓገዝቲ እየን። ስለዚ ክጅምረልካ። ቀዳማይ፣ ኣነ እቲ ዝበለጸ እየ በል። እዚ ትዕቢት ኣይኮነን፣ እዚ እምነት እዩ። ኣብ ገዛእ ርእስኻ ምትእምማን፣ ንዝዓበየ፣ ንዝሓሸ ነገር ከም ዝተፈጠርካ ምእማን እዩ። መዓልታዊ ካብ ድቃስካ ምስ ተበራበርካ ንነብስኻ ኣነ እቲ ዝበለጸ እየ ክትብላ ኣለካ። ምኽንያቱ ንስኻ ንገዛእ ርእስኻ እንተዘይነጊርካያ፣ ካልእ ሰብ ክነግረካ ከመይ ጌርካ ትጽበ? ኣነ እቲ ዝበለጸ እየ ምባል ኣብ ነብስኻ ዘሎ ጸጋ ምልላይ ማለት እምበር ንኻልኦት ኣትሒትካ ምጥማት ማለት ኣይኮነን። እዚ ፍለጥ፣ ዓለም ካልእ ክትነግረካ ክትፍትን እያ። ግና ንስኻ ኣብ እትገብሮ ስራሕ ዝበለጸ ምዃንካ እንተ ደኣ ፈሊጥካ፣ ብጥርጣረ ደው ኣይትብልን፣ ብፍርሒ ደው ኣይትብልን። ካልኦት ሰባት ዋጋኻ ክነግሩኻ ኣይክትፈቅድን። ዓቕምኻ ካልእ ወገን እንክግምቶ፣ ንስኻ ዋጋኻ ስለ ትፈልጥ ኣይክትጽለውን ኢኻ። ዝግብኣካ ስለ ትፈልጥ፣ ኣብ ሕድሕድ ቦታ ርእሰ ተኣማንነት ሒዝካ ትንቀሳቐስ። ኩሉ ትወስዶ ስጉምቲ ዕላማ ዘለዎ እዩ። ብድሆታት ኣይትሓፍረሎምን ኢኻ። እኳ ደኣስ፣ እቲ ዝድለ ከም ዘለካ ስለ ዝፈለጥካ፣ ንስኻ ኢኻ ተሕፍሮም። ብሉጽ ምዃን ማለት ንገዛእ ርእስኻ ናብ ዝበለጸ ምምጻእ ማለት እምበር፣ ምስ ካልኦት ኣብ ንሕንሕ፣ ኣብ ውድድር ኣቲኻ ካብኣቶም ዝሓሸ ምዃን ኣይኮነን። እዚ ምስ ኣመንካ ድማ፣ ተግባራትካ ምስ ካልኦት ኣብ ንሕንሕ ከም ዘየለኻ ከንጸባርቕ እዩ። ዓወት ካብ ኣተሓሳስባኻ ይጅምር፣ ዕብየት ድማ ካብ ውሽጥኻ እዩ ዝውሕዝ። ነቲ ኣነ እቲ ዝበለጸ እየ ዝብል እምነትካ ድልዱል ግበር እሞ፣ ሽዑ ኣብ ቅድሜኻ ማዕጾ ዕድል ክኽፈት ከሎ ክትዕዘብ ኢኻ። ቁጽሪ 2፣ ዝኾነ ነገር ክገብር እኽእል እየ በል። ብዙሓት ሰባት ኣይክእልን ዝብል ኣተሓሳስባ ሒዞም ህይወቶም ይነብሩ። ግን ሓደ ነገር ክነግረካ ትኽእል ኢኻ። ዝኾነ ኣብ ሓሳብካ ዘሎ ነገር ክትገብሮ ትኽእል ኢኻ። እቲ ድሩትነት ኣብ ገዛእ ርእስኻ ስለ ዘቐመጥካዮ ጥራይ እዩ። ግን መዓልታዊ ንነብስኻ ዝኾነ ነገር ክገብር እኽእል እየ ክትብላ ከለኻ፣ ነቲ ናይ ምግባር ሓይሊ ንሓድሽ ተኽእሎታት ትኸፍቶ። ኣብ ገዛእ ርእስኻ ዘቐመጥካዮ ድሩትነት ትፍንጥሖ ኢኻ። ዝደለኻዮ ነገር ንኽትገብር ዝኾነ ሰብ ቅኑዕ መተባብዒ ፍቓድ ክህበካ ኣይትጸበ። ንስኻ ዝኾነ ነገር ክትገብር ትኽእል ኢኻ። ትኽክለኛ ግዜ፣ ትኽክለኛ ዕድል፣ ቅኑዕ ደገፍ ኣይትጸበ። ነቶም ዕድላት ብገዛእ ርእስኻ ንምፍጣር ተንቀሳቐስ። ዓቕምኻ ደረት የብሉን፣ ግን ካብ እምነት እዩ ዝጅምር። ኩሉ ዕዉት ሰብ ጥርጣረን ፍርሕን ዘይርግጽነትን ኣጋጢምዎ እዩ። ግና እዚ ደው ከብሎ ኣይፈቐዱን ነይሮም። ወላ ኣብ ፍርሒ ኮይኖም ስጉምቲ ስለ ዝወሰዱ እዮም ዕዉታት ኮይኖም። መዓልታዊ ንነብስኻ ክእል እየ ኣብ ትብለሉ እዋን፣ ናብ ትምኒትካ ሓደ ብሓደ ስጉምቲ ትቐርብ ኣለኻ ማለት እዩ። ግን ትምኒት ጥራይ ኣይትኹን፣ ይኽእል እየ ኢልካ ስጉምቲ ውሰድ። እቲ መፍትሕ ዓወት ጽንዓት እዩ። ኣይክእልን እየ ዝብል ቃል ካብ መዝገብ ቃላትካ ኣውጽኣዮ። ብዘይ ዕረፍቲ ብተግባር ተክኣዮ። መዓልቲ መዓልቲ ስድሪ ብስድሪ ንቕድሚት ሰጉም። ንዓቕምኻ እኹል እየ እንተኢልካዮ ክትኣምኖ ኢኻ። ንዓቕምኻ ምስ ኣመንካዮ ድማ ትምኒትካ ክትበጽሖ ኢኻ። ቁጽሪ 3፣ መጻኢየይ ብሩህ እዩ በል። ዕብዳን እንታይ ምዃኑ ትፈልጥ ዶ? ብዙሓት ሰባት መጻኢኦም ብሩህ ኣብ ዝሃለወሉ እዋን ወላ ኣብ ጸልማት እዮም ዝነብሩ። ብርሃን ህይወቶም ኣብ ምርኣይ ክንዲ ዘተኩሩ፣ ኣብ ደበናታት ህይወቶም ምትኳር ኣዝዮም ትሑዛት እዮም። እሞ ካብዚ ዝበኣሰ ዕብዳን ዘሎ ይመስለካ ዶ? ነፍሲ ወከፍ ንግሆ ንገዛእ ርእስኻ መጻኢየይ ብሩህ እዩ በል። ትማሊ እንታይ ከም ዘጋጠመ ኣየገድሰካን እዩ፣ ምኽንያቱ ኦሮማይ ሓሊፉ እዩ። ዋላ ሎሚ እውን ከቢድ ኮይኑ እንተተሰሚዕካ ኣይትግደሰሉን ኢኻ። ስቕ ኢልካ ክንዮ ማዕዶ ኣድማስ ክትጥምት ኣለካ፣ ምኽንያቱ መጻኢኻ ካብቲ ትሓስቦ ንላዕሊ ብሩህ እዩ። ሎሚ ዘጋጥመካ ዘሎ ዕንቅፋታት ንዝሓሸ መድረኽ ጥራይ እዩ ዘዳልወካ ዘሎ። ውድቀትካ ትምህርቲ እምበር ስዕረት ኣይኮነን። ኣብ ነፍሲ ወከፍ ተስፋ ክትቆርጽ ድልየት ኣብ ዝስምዐካ እዋን፣ ጌና ዓቕምን ዓወትን ዝመልኦ መጻኢኻ ይጽበየካ ከም ዘሎ ዘክር። ኣብዚ ሕጂ እዋን ኣበይ ከም ዘለኻ ዘይኮነስ፣ ናበይ ከም እትኸይድ ዘለኻ እዩ እቲ ወሳኒ። ወገነይ፣ ናብ ብሩህ ዕብየትን ዓወትን ዝመልኦ ገጽካ ኢኻ ትምርሽ ዘለኻ። ስለዚ ነቲ መስርሕ ተኣማመን። ንቕድሚትካ ምድፋእ ቀጽል። ራኢኻ ፈጺምካ ኣይትስሓቶ። ዋላ ኩሉ ህቦቡላ ዝናብን ደበናታትን እንተተደራረቡ ጸሓይ ክሳብ ሕጂ ትበርቕ ኣላ። ስለዚ ንስኻ ዓቕሊ ግበር፣ ተስፋ ድማ ይሃልኻ። ንነብስኻ መዓልታዊ መጻኢየይ ብሩህ እዩ በላ። ራብዓይ፣ መዓልታዊ ይመሓየሽ ኣለኹ፣ መዓልታዊ ይመሃር ኣለኹ በል። እቲ ኸይዲ ክትቅበሎ ኣለካ። ሓደ ንግሆ ተባራቢርካ ሃንደበት ፍጹም ክትከውን ኣይትኽእልን ኢኻ። ግን ጽባሕ ተባራቢርካ ካብቲ ትማሊ ዝነበርካዮ ዝሓሽካ ክትከውን ትኽእል ኢኻ። ኣብ ነፍሲ ወከፍ መዓልቲ እናሓየልካ፣ እናበላሕካ፣ እናለበምካ፣ እናዓበኻ ትኸይድ ኣለኻ። ስለዚ ንገዛእ ርእስኻ ከምዚ በላ፣ መዓልታዊ ይመሓየሽ ኣለኹ። ሽዑ ዕብየትካ ምስ ረኣኻ፣ ክሳብ ክንደይ ከም ዝበጻሕካ ምስ ረኣኻ ድማ ክሳብ ክንደይ ደው ከም ዘይበልካ ክትግንዘብ ኢኻ። ዕብየት ኩሉ ግዜ ርኡይ ኣይኮነን፣ ብኸይዲ ግን ይፍጸም እዩ። ኩሉ ዘጋጥመካ ብድሆ የውድቐካ ኣሎ። ኩሉ ጌጋ ሓድሽ ነገር ይምህረካ ኣሎ። ድሕሪ ነዊሕ ድማ ከም ዝዓበኻ ትግንዘብ ኢኻ። ነቲ ኸይዲ ምስ ተቐበልካዮ፣ ብሓደ ግዜ ፍጹም ስለ ዘይኮንካ ንገዛእ ርእስኻ ምምራር ኣቋርጽ። ነተን ኣብ ከይዲ ትረኽበን ንኣሽቱ ዓወታት ክትጽምብለን ጀምር። ነፍሲ ወከፍ መዓልቲ ንምምሕያሽ፣ ንምምሃርን ንምምዕባልን ዝወሃበና ዕድል እዩ። ጌና ኣብቲ ክትበጽሖ ትደሊ ቦታ ዘይበጻሕካ ክትከውን ትኽእል ኢኻ። ግና ኣብ መንገዲ ኢኻ ዘለኻ። እቲ ኣገዳሲ ድማ ንሱ እዩ። ነፍሲ ወከፍ ስጉምቲ ንቕድሚት ክንደይ ስጉሚ ይኸይድ ብዘየገድስ ምዕባለ እዩ። ነቲ ኸይዲ ተቐቢልካ ሕድሕድ እትመሃሮ ትምህርቲ፣ ሕድሕድ እትሰግሮ ዕንቅፋት ናብቲ ክትኮኖ ዝተሓሰብካዮ ሰብ ይቕይረካ ከም ዘሎ ፍለጥ። ሓሙሽተ፣ ኣበርቲዐ ክሰርሕ እየ በል። ኣብ ህይወት ኣቋራጭ መገዲ የለን። ዓወት ዝሰርሓሉ ዝርህጸሉ እምበር ስቕ ኢሉ ማንም ኣይረኽቦን እዩ። ገለ ነገር እንተደሊኻ ኣበርቲዕካ ክትሰርሓሉ ፍቓደኛ ክትከውን ኣለካ። ስለዚ መዓልታዊ ንግሆ ኣበርቲዐ ክሰርሕ እየ ኢልካ ንነብስኻ ንገራ። ሽዑ ካልኦት ኣብ ድቃስ መመኽነይታ ኣብ ምብዛሕን ምጥርጣርን ክሽመሙ፣ ንስኻ ግን ኣብ ፋሕተርተር ምባል፣ ንቕድሚት ኣብ ምስጓምን ምምሕያሽን ክትህሉን ክትርከብን ኢኻ። ዓወት ናብቲ ዘይሕለል እምበር ናብቲ ሰነፍ ሰብ ኣይመጽእን እዩ። ጻዕሪ ስነ ስርዓት ይሃንጽ፣ ስነ ስርዓት ድማ ዓወት ይሃንጽ። ምጽዓር ወይ ድማ ምስራሕ ክትገድፎ ዝስምዓካ መዓልታት ክህሉ እዩ። ግን እቶም ዝገደፍዎ እቶም ሰነፋት እዮም። እቶም ኣበርቲዖም ዝሰርሑ ሰባት በቲ ዘይምቾት፣ በቲ ድኻም፣ በቲ ጥርጣረ ንቕድሚት እዮም ሰጒሞም። እዚ ዘክር፣ ጻዕሪ ልዕሊ ክእለት ወይ ድማ ተውህቦ እዩ። ምኽንያቱ ክእለት ኣብ ዘይሰርሓሉ እዋን ግን ጻዕሪ ንኹሉ ይስዕር እዩ። ስለዚ ብዛዕባ ዓወት ጥራይ ኣይትመነ፣ ጻዕሪ ወስኸሉ። እቲ ስራሕ ተሪር ክኸውን ይኽእል እዩ። እቲ ትረኽቦ ዓስቢ ግን ንነፍሲ ወከፍ እትገብሮ ጻዕሪ ይኸውን እዩ። ኣብ ህይወትካ በቲ ቀሊል መውጽኢ መገዲ ከይትዝንጋዕ፣ ምኽንያቱ ኣቋራጭ መንገድታት ናብ ዘላቒ ዓወት፣ ናብ ዘላቒ ፍታሕ ፈጺሞም ኣይመርሑኻን እዮም። ሽዱሽተ፣ መመኽነይታ የብዝሕን እየ በል። መመኽነይታ ብዘይካ ሓሶት ካልእ ክኸውን ኣይክእልን እዩ። ንምንታይ ኣብቲ ክንከውን ዝግበአና ህይወት ከም ዘይኮና እናመኽነና ንነብስና ንነግራ። መመኽነይታ ኣይተብዝሕ። ክንድቲ ኣይደኸምካን፣ ክንድቲ ትሑዝ ኣይኮንካን፣ ክንድቲ ኣይኣረግካን፣ ኣዚኻ እውን ንእሽቶ ኣይኮንካን። ዓርከይ፣ ንነብስኻ ከም ዘይትኽእል ምንጋር ኣቋርጽ እሞ ኣብቲ ክትገብሮ ትኽእል ክተተኩር ጀምር። ነፍሲ ወከፍ መመኽነይታ ኣብ ተቕርበሉ እዋን ኣብ ዓቕምኻ ተስፋ ትቖርጽ ኣለኻ ማለት እዩ። ስለዚ ድሕሪ ሕጂ መመኽነይታ ኣይተብዝሕ። ህይወት ድሉው ክሳብ ትኸውን ኣይትጽበየካን እያ። ኣብ ምንቅስቓስ ትቕጽል እያ። ንስኻ እውን ከምኡ ኩን። መመኽነይታ ኣብ ተቕርበሉ እዋን እቲ ሙሉእ ዓቕምኻ ንኸይትበጽሕ ንገዛእ ርእስኻ ትዓግታ ኣለኻ ማለት እዩ። ወይ መንገዲ ድለ ወይ መመኽነይታ እናብዛሕኻ ኣብ ስንፍና ክትጸንሕ ኢኻ። እቲ ምርጫ ክሳብ ክንድዚ ቀሊል እዩ። እቶም ዕዉታት ሰባት ኣብ ህይወቶም ሓላፍነት ወሲዶም መፍትሒ ይረኽቡ ደኣ እምበር ንኻልኦት ሰባት ወይ ኩነታት እናወቐሱ ግዜ የጥፍኡን እዮም። ስለዚ ሎሚ ንነብስኻ ክትቆጻጸራ ጀምር። መመኽነይታታት ንጽሑፍትኻ ክውስኑ ኣይተፍቅድ። ኩሉ መመኽነይታ ዕድል ምኽሳር እዩ። ሕድሕድ ንዘይምግባር ኣብ ተመኽንየሉ ህሞት ንዓወትካ ትደንጉዮ ከም ዘለኻ ፍለጥ ወገነይ። ምምኽናይ ኣይተብዝሕ፣ ዕብየትካ ከይዝመተካ። ሻውዓይ፣ ዓበይቲ ነገር ክገብር እየ ተወሊደ፣ ዓበይቲ ነገራት ከበርክት እየ ናብዛ ዓለም መጽየ በል። ኣብ ውሽጥኻ ሽምካ ንዕብየት ትጽውዕ ከም ዘሎ ይስምዐካ ኣሎ ዶ? እወ፣ ኣብቲ ሕጂ ዘለኻዮ ተወሲንካ ንኽትቅመጥ ዘይኮነስ ዓበይቲ ነገራት ክትገብር ኢኻ ተወሊድካ። ጽቡቕ ኣለኹ ኣይትበል። ኣብ ማእከል ደረጃ ህይወት ክትነብር ኣይተፈጠርካን። ንዓቢ ዕላማ ጻውዒት ኣለካ። ስለዚ ኣብ ሕድሕድ መዓልቲ ዓበይቲ ነገራት ክገብር እየ ተወሊደ ኢልካ ንነብስኻ ክተዘኻኽር ኣለካ። ነዚ ኢኻ ተወሊድካ። ዕብየት ኣብ ደምካ እንዳሃለወ ኣብ ንእሽተይ ተወሲንካ ኣይትጽናሕ። ጌና ካብ መጀመርታን ክትፍጠር ከለኻ ፍሉይ ተውህቦ ሒዝካ ኢኻ ተነዲፍካ። እቲ ዓለም ዘድልያ ህያብ ኣብ ውሽጥኻ ኣሎ። ሓቢእኻ ኣይትሓዞ። ንገዛእ ርእስኻን ንዓለምን ከተድምቕ ዕዳ ኣለካ እዩ። ኣብ ሕድሕድ ንገዛእ ርእስኻ ኣብ እትጠራጠረሉ እዋን ንፍሉይ ነገር ከም እተመረጽካ ዘክር። ኩሉ እቲ ዘጋጠመካ ብድሆ ድማ ነቲ ናይ ዕብየትካ ቅጽበት እዩ ዘዳልወልካ ዘሎ። ካብ ዝኾነ ሰብ ዝሓሸ ምዃን ኣይኮነን፣ ንገዛእ ርእስኻ ናብ ዝበለጸ ምምጻእ እዩ። ኣብ ዕላማኻ ተመላለስ፣ እዚ ፈጺምካ ኣይትረስዕ። ንስኻ ዓበይቲ ነገራት ንምግባር ኢኻ ተወሊድካ። ኩሉ ዓቢ ዓወት ካብ ንምፍታንን ምውሳንን እዩ ዝጅምር። ዕብየትካ ኣብ ቅድሚትካ እዩ ዘሎ። ኩን ክትገብሮ ናትካ ውሳነ እዩ። ሸሞንተ፣ ርእይቶ ሰባት፣ ሕሜታ ሰባት ኣየገድሰንን ኣይጸልወንን እዩ በል። ህይወትካ ብናይ ገዛእ ርእስኻ መምርሒ ክትነብራ ምስ ጀመርካ፣ እንታይ ከም ዝኸውን ትፈልጥ ዲኻ? ሰባት ብዛዕባኻ ክዛረቡ ይጅምሩ። ክነቕፉኻ፣ ከጠራጥሩኻ፣ ዋላ እውን ከዋርዱኻ ክፍትኑ እዮም። ግን ንስኻ ንገዛእ ርእስኻ ርእይቶ ሰባት ኣይጸልወንን እዩ በል። ሕሜታ ሰባት ኣየዕንቅፈንን እዩ በል። ይዛረቡ፣ ይጠራጠሩ፣ ቃላቶም ንጻዕርኻ ደው ከብሎ ኣይክእልን እዩ። ኣሉታውነቶም፣ ሕሜታታቶም ከዝሕለካ ኣይክእልን እዩ። ኣብ ገዛእ ርእስኻ ትኹረት ግበር። ንኣሉታዊ ርእይቶታቶም ዕጹው ኩን። ሰባት ርእሰ ተኣማንነትካ ንኸናውጹ ሓይሊ ኣይትሃቦም። ካልኦት ሰባት እንታይ ይሓስቡ ኢልካ ከይተጨነቕካ ብዙሕ ክትዓምም ኣለካ። ኣሉታዊ ርእይቶታት ሓቅታት ኣይኮኑን። እቲ ሓቂ፣ መብዛሕትኦም ሰባት ናይ ገዛእ ርእሶም ዘይውሕስነት ኣብ ልዕሌኻ እዮም ወፍሪ ዝገብሩ ዘለዉ። ግን እቲ ኣገዳሲ ነገር ንነብስኻ ብኸመይ ትርእያ እዩ። ኣብ ተልእኾኻ እንተተኣሚንካ፣ ኣብ ጉዕዞኻ ተወፋይነት እንተሃሊካ፣ ካልእ ሰብ ዝበሎ ኣገዳስነት የብሉን። ኣብ መንገድኻ ኣተኲርካ ጽናሕ። ናይ ደገ ጫውጫው ነቲ ውሽጣዊ ሰላምካ ከይዘርግ። ንስኻ ኣብ ርእይቶ ካልእ ሰብ ክትኣቱ ኣይተወለድካን። ንቕድሚት ምኻድ ቀጽል። ኣብ ናብ ዕላማኻ መሰረት ጽናዕ። እቲ ውጽኢት ድማ ባዕሉ ክዛረብ ፍቐደሉ። ትሽዓተ፣ ህይወት ክብርቲ እያ በል። ኣብ መወዳእታ ክንደይ ትጽዕር ኣለኻ ብዘየገድስ፣ ክንደይ ዕላማታት ኣቐሚጥካ ብዘየገድስ፣ ህይወት ክብርቲ ምዃና ክትዝክር ኣለካ። ካልኢት እውን ኣይተባኽን። ኣሉታዊ ነገራት ሓጎስካ ከይሰርቁ፣ ነቶም እተፍቅሮም ሰባት ከም ቅቡል ኣይትውሰዶም። ብህይወት ዘለኻሉ መዓልታት ሓላፊ እዩ። ስለዚ ንዕላማታትካ በርቲዕካ እናሰራሕካ፣ ግን ኣብ ከባቢኻ ዘሎ ጽባቐ ምድናቕ ኣይትረስዕ። ንኽትስሕቕ፣ ንምፍቃር፣ ምሉእ ብምሉእ ንምንባር ግዜ ሃብ። ግን ግዜ ክትመልሶ ዘይትኽእል ነገር ስለ ዝኾነ፣ ሓጎስ ወይ ዕላማ ኣብ ዘይምጸልካ ነገራት ኣይተባኽኖ ኢኻ። ሕድሕድ መዓልቲ ትርጉም ክህልዎ ግበር። ምስ ትኹረትካ፣ ምስ ድርኺትካ ጽናሕ። ንቕድሚት ምድፋእ ድማ ቀጽል። ምኽንያቱ ንስኻ ካብኣቶም ብሉጽ ኢኻ። ክሳብ መወዳእታ እንድሕር እዛ መደብ ተኸታቲልኩማ፣ ኣብ ኮመንት ኣነ እቲ ዝበለጸ እየ ኢልኩም ጸሓፉለይ። ኣካል ናይቲ ኣብ ሕድሕድ መዓልቲ ዝመሓየሽ ዘሎ ምዃንኩም ዘርኢ ምልክት እዩ። ኣነ ክጅምረልኩም፣ ኣነ እቲ ዝበለጸ እየ። ስለዚ ካብዞም ትሽዓተ ዓበይቲ ምኽርታት ኣነ እቲ ዝበለጸ እየ በል። ዝኾነ ነገር ክገብር እኽእል እየ በል። መጻኢየይ ብሩህ እዩ በል። መዓልታዊ ይመሓየሽ ኣለኹ በል። ኣበርቲዐ ክሰርሕ እየ በል። መመኽነይታ የብዝሕን እየ በል። ዓበይቲ ነገራት ክገብር እየ ተወሊደ በል። ዓበይቲ ነገራት ከበርክት እየ ናብዛ ዓለም መጺአ በል። ርእይቶ ሰባት፣ ሕሜታ ሰባት ኣይግድሰንን ኣይጸልወንን እዩ በል። ህይወት ክብርቲ እያ በል። ዴንዘል ዋሽንግተን። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም የዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።